እግዚኣብሔር ኣምላኽ ከምዚ ዓይነት ዕድል ስለ ዝሃበኒ ካብ ልበይ የመስግኖ። ንህዝቢ እግዚኣብሔር ምግልጋል ቀሊል ኣይኮነን፣ ብጣዕሚ ክብሪ እዩ። ስለዚ ከምዚ ኢለ ከገልግለኩም ምኽኣለይ ኣዝዩ ደስ ይብለኒ። ንስኻትኩም ድማ ከምዚ ምሕታትኩም እሞ ኮፍ ኢልኩም ከምዚ ክትመሃሩ ምምጻእኹም ከመስግነኩም እፈቱ። ተስፋ ገብር ሎም መዓልቲ ክጠቕመና ዝኽእል ብዙሕ ነገራት ሒዝና ክንከይድ። ሓደ ነገር ከረጋግጸልኩም እደሊ። ብዛዕባ ናይ ኳየር ኣገልግሎት ኢልና ጀሚርና ክንውድኦ ከም ዘይንኽእል ሎም መዓልቲ በዚ ተዋሂቡና ዘሎ ግዜ ርዱእ እዩ። ግና ገለገለ ትንክፍ ትንክፍ ከብለልኩም እየ። ንስኻትኩም ድማ ንዕኡ ነቲ ሓሳባት እቲ ኣብ ውሽጥኹም ክትሓስቡሉ እሞ ከተብዝሕዎ፣ ዝያድኡ ድማ ከተጽንዑን ከተንብቡን፣ ምናልባት ድማ እግዚኣብሔር ተኢሉ ኣብ ካልእ እዋን ድማ ከምዚ ክንቅጽል ሓደራ ክብለኩም ደሊ። ብዛዕባ ናይ ኳየር ኣገልግሎት ክንዛረብ ከለና፣ ኳየር ንዓይ ካብ ካልእ ኣገልግሎት ንላዕሊ ፍልይ ዝበለ ነገር ኣለዎ። ብጣዕሚ እየ ዝፈትዎ። ንኽፈትዎ ዝገበረኒ ነገር ክነግረኩም። ክዓቢ ከለኹ ጀሚረ ንጎይታ ከም ናይ ብሕቲ መድሓኒ ከይፈለጥኩ እዝምር ነይረ። ኣብ ስቴጅ ወፅአ ኣገልግል ነይረ። ዳዓበናሉ ኣብ ገዛ ኸንሻ ኣብ ወንጌላዊት ቤተ ክርስቲያን እዩ። ኣብኡ ገና ቆልዓ ከለኻ ኢኻ ትጠቅስ፣ ጥቕስታት ትጠቅስ፣ ኣብኡ ትዝምር። ብሕልፊ ኣብ ዓመት ክልተ ሰለስተ ግዜ ኣብ ስቴጅ ትወፅእ። ድሓር ግን እናዓበኻ ክትከይድ ከለኻ፣ እናዓበኹ ከይድ ከለኹ ምስ ገለ ሰባት ባንድ ኮይንና ፒያኖን ጊታርን ሒዝና እናዘመርና ብመዝሙርን ብሙዚቃ መሳርሕን ኣገልግል ነይረ። ሓንቲ መዓልቲ ግን ክነግረኩም እየ። ሰንበት ሰንበት ካብ ንኸዶ እተፈለየ ሓደ መዓልቲ ቀዳም ኣደይ ምሳይ ቤተ ክርስቲያን ክትከይድ ኢላትኒ። ኣይደለኹን ክኸይድ፣ ግን ከይተረድኣኒ ንምንታይ ሕራይ ከም ዝበልኩ ኣይፈልጥን። ለካ ናይ እግዚኣብሔር ዕላማ እዩ ነይሩ። ምስ ኣደይ ንቤተ ክርስቲያን ክኸይድ ከለኹ ቀዳም መዓልቲ ኮርየ ኸይደ። ገጸይ ጠውየ፣ ንሳ ትዝውር ነይራ በዚ ማኪና፣ ኣነ ገጸይ ጠውየ ኸይደ። ናይ ኣስመራ መንእሰያት ንዕኦም ተባሂሉ እቲ ስፔሻል ፕሮግራም፣ ፍሉይ መደብ ተዳልዩ ንመንእሰያት። ሰብ በዚሑ ስለ ዝነበረ ንደይ ንቕድሚት ወሲዶም ኮፍ ኣቢሎማ። ኣነ ግን ኣብቲ ድሕሪት ጠጠው ኣቢሎምኒ። ክሰብኩ ዝወፁ ሰብኣይ ገና ክጅምሩ ከለዉ፣ "ኣብዚ ግዜ ዘለኹም መንእሰያት ጨጉርኹም ተሰንቲሩ ዘይውዳእ።" ምክንያቱ ጨጉርና ኣፍሮ በቲ ግዜ እቲ ፋሽን ኣፍሮ እዩ ነይሩ። "ክዳውንኩም" ኢሎም ድማ "ስሬኹም ሻውሽን በሪህን።" ሻውሽን በሪህን ናይ ኣብዑር ስም እዩ። ንምንታይ ሻውሽን በሪህን ኢሎሞ? ፍርቁ ካልእ ሕብሪ እዩ ነይሩ በቲ ግዜ እቲ፣ ፍርቁ ድማ ካልእ ሕብሪ ይኸውን። በዚ ቅድሚት ቀይሕ እንተኮይኑ ብድሕሪት ጸሊም ይኸውን ወይ ሰማያዊ ይኸውን። ፍርቂ ስረ ካልእ እዩ፣ ፍርቂ ስረ ድማ ካልእ እዩ ነይሩ። ክዛረቡ ከለዉ ናይ ሓቂ ይፈተኽዎን። ምክንያቱ ኣነ ንባዕለይ ገይረ ዝነበርኩ ስረ ዝክሮ፣ ጸሊም ስረ ገይረሲ ከምዚ ናይ ማሪን ኣንከርስ፣ እዚ መልህቕ፣ መልህቕ ስእልታት ጥራይ ኣብዚ ስረይሲ ካብ 20 ንላዕሊ ተለጠፈ ነይርዎ። እዚኦም ፋሽን ዘይፈልጡ ሰብኣይ ድበልክዎም ሰብኣይ ሰቢኾም ምስ ወድኡ፣ ድሕሪኡ መዘምራን ክዝምሩ ወፂኦም። መዘምራን ክዝምሩ ምስ ወፁ፣ ካብቶም ኩሎም 20 ዝኾኑ ሰባት ሓንቲ ሰብ ግን ንላዕሊ እናረኣየት ኢዳ ከምዚ ገይራ ትዝምር ነይራ። ኣብ ውሽጠይ ገለ ነገር ይኸውን ነይሩ። ሓር ንእግዚኣብሔር ኢለዮ ጠጣው ኢለ ነይረ። ማንም ሰብ ኣይሓተተንን፣ እንደዛረበኒ ሰብ የለን። እቲ ንሳ ተምልኾ ዘለኻ ኣምላኽ እንድሕር ኣለኻ፣ ኣብ ውሽጠይ ገለ ግበረኒ፣ ቀይረኒ ክብል ከለኹ ፈልጥ ነይረ። ምክንያቱ ካብ ኣተዓብያይ ቁሩብ ውፅእ ዝበለ መገዲ ክኸይድ ከም ዝጀመርኩ ፈልጥ ነይረ። ጎይታ ተቐበል ዝበለኒ የለ፣ ገለ የለ። ኣብኡ ከለኹ ንጎይታ ተቐቢለ። ንጎይታ ተቐቢለ ምስ ወፃኹ ክኸይድ ክምለስ ከለኹ ምስ ኣደይ እናተሓጎስኩ እናሰሓቅኩ ምስ ኣደይ እናዘወረት ከላ ደስ ኢሉኒ ተመሊሰ። ቀልጢፈ ድማ ኣብታ መዓልቲ እቲኣ ምሸት እቲ ዝፈትዎ ዓርከይ ናብኡ ከይደ። ከይደ ድማ ኣነ ክርስትያን ኮይነ ኣለኹ ኢለ። ቅድሚ ሕጂ ክርስትያን ዶ ይኮንካ ነርካ ኢልኒ። ኣነ ኖ፣ ሕጂ ግን ተቐይረ ኣነ ክርስትያን ኮይነ ኣለኹ ኢለ። ካልእ ዝፈልጦ ቃላት ኣይነበረንን፣ ኣይተምሃርኩን። እሱ ድማ ኣነ እውን ሕጂ ክርስትያን ክኸውን ኣለኹ ኢሉኒ። ከምቲ ስኻ ዝኾንካ ኢሉ። እሱ ድማ ጎይታ ተቐቢሉ ማለት እዩ። ስለዚ ክልቴና በታ መዓልቲ እያ ንጎይታ ፈሊጥና ማለት እዩ። ብምንታይ? ብሓንቲ መዝሙር ትዝምር ነበረት ሰበይቲ። ስለዚ ንዓይ መዝሙር ማለት ፍሉይ ክብሪ ኣለዎ፣ ፍሉይ ትርጉም ኣለዎ። ድሕሪ ክልተ ወርሒ ኣካባቢ ጸኒሑ ማትሪክ ምስ ሓለፍና ንዩኒቨርሲቲ ኸይድ ነይሩኒ። ሽዑ ሽዑ እዩ ነይሩ። እግዚኣብሔር ለካ ቅድሚ ዩኒቨርሲቲ ኣዲስ ኣበባ ምስዳዱ ሒዙኒ እዩ። ኣዲስ ኣበባ ልክዕ ክኣቱ ከለኹ ኣብቲ መካነ የሱስ ዝበሃል ኣዲስ ኣበባ ኣብ ኣገልግሎት ናይ መዝሙር እትዮምኒ። ሽዑ ሽዑ 2 ወርሒ እውን ዝጸናሕኩ ኣይመስለንን። ኣብኡ ኮይነ ልዕሊ 10 ዓመት ተስፋሃ ዝበሃል ኳየር ንዑ መርሕ ነይረ። ምስኡ ድማ ዩኒቨርሲቲ ምስ ኣተና ድማ እቲ ናይ ዩኒቨርሲቲ ድማ ኳየር ነይሩ። ኣብቲ ናይ ዩኒቨርሲቲ ኳየር ድማ ን5 ዓመት መሪሐ። ስለዚ ገለ ቁሩብ ተመክሮ ናይ መዝሙር ኣሎኒ። ብመዝሙር ድሒነ ልክዕ ምስ ደሓንኩ ጀሚሩ ድማ ድኣተኽዎ መጀመርያ ድጀመርክዎ ፈላማይ ኣገልግሎተይ ናይ ኳየር ነገር እዩ። ካብዚ ዝተምሃርክዎ ሓደ ሓደ ነገራት ብዛዕባ እዚ ክምህር እየ ደስ ዝብለኒ። እምበኣር ተኸታታሊ ኣብ ሸውዓተ ነጥብታት ኢና ከነቕምጠን ደልየ ዘለኹ። እተን ሸውዓተ ክንርእየን ደልየ ዘለኹ ሓሓንቲ ብዛዕባአን ክንዛረብ ንብለን እዚአን እየን። ናይ መዝሙር ኣገልግሎት ካብ ኮነ መጀመርያ ኣገልግሎት እንታይ እዩ ኢልና ክንትንክፍ ኢና። መዝሙር ከ እንታይ፣ ብዛዕባ መዝሙር ከ ገለ ነገር ዘይንብል ክንብል ኢና። ኣስዒቡ ናይ ፑልፒት ኣገልግሎት ስለ ዝኾነ ድማ ብዛዕባ ፑልፒት ክንርኢ ኢና። ናይ መዝሙር ኣገልግሎት ድማ ናይ ሕብረት ኣገልግሎት ስለ ዝኾነ ብዛዕባ ሕብረት እውን ክንትንክፍ ኢና። ካብዚኣቶም ሽዑ ገሌና ኣምልኾ መራሕቲ ስለ ንኸውን ብዛዕባ ኣምልኾ መራሕቲ ክንዛረብ ኢና። ኣብ ማእኸልና ሙዚቃ ድፃወቱ ስለ ዘለዉ ብዛዕባ ሙዚቃ ተፃወትቲ ክንዛረብ ኢና። ኣብ መወዳእታ ድማ ሓደሽቲ መዝሙር ክስራሕ ስለ ዘለዎ ብዛዕባ ሓደሽቲ መዝሙር ከመይ ጌርና ንስራሕ ዝብል ሎሚ ክንርኢ ኢና። እዚ ትምህሮ ሓሳባት ደልየ ዘለኹ እቲ ፕራክቲካል፣ እቲ ንዋስኦ ክንገብሮ ዘሎናን ዘይብልናን ነገር ኢና ክንርኢ። ከምዚ እንተገበርና እዩ ጽቡቕ እንብሎ ነገራት ኢና ክንርኢ። ገለ ሒደት ዝኾነ ጥቕስታት ኢና ክንዛረብ ማለት እዩ። ኣብ ቀዳማይ ጴጥሮስ ምዕራፍ 4 ቁጽሪ 10 ከምዚ ዝብል ቃል ተጻሒፉ ንረኽቦ። እንታይ ትብል መሲልኩም? ነፍሲ ወከፍና፣ ስለዚ ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ስለዚ ነፍሲ ወከፍ ከምቲ እተቐበሎ ውህበት ጸጋ፣ ተቐበልናዮ ውህበት ጸጋ ኣለና። It's just a gift። ህያብ፣ spiritual gift። ከም ሓደ ዝተቐበልናዮ ጸጋ፣ እሺ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ሕያዎት መገብቲ ትብል ነገር ከይትርስዕዋ። ብኡ እዛ ናይ በርገር ኪንግ ትመስል፣ ግን serve your king ትብል። ሕያዎት መገብቲ። ለካ ሰባኻይ ጥራይ ኣይኮነን መጋባይ። መዘምራን ናይ መዝሙር ኣገልግሎት ክነገልግል ከለና መገብቲ ኢና። ከም ዘመርቲ እየ ክዛረብ ደልየ ብኡ። ኣገልግሎትና ምምጋብ እዩ፣ ከም ሕያዎት መገብቲ። እዚ ድማ ጸጋ እዩ፣ ውህበት እዩ፣ ካብ ባዕልና ዘምጻናዮ ኣይኮነን። ስለዚ እንታይ የድልየና መሲልኩም? ክንገብሮ ዘሎና ነገር ኣሎ። ከም ኣገልገልቲ ኣብኡ ኢና፣ ኣብቲ ፕራክቲካል ኢና ንዛረብ ድብለኩም ዘለኹ። ክንገብሮ ዘሎና ነገር ኣሎ። እንታይ ክንገብር ኣሎና መሲልኩም? ሓደ፣ ምስ ኣምላኽ ክንጠብቕ ኣሎና። ሓንሳብ ኣገልግሎት ምስ በዝሐ ኣሕዋተይ፣ ኣገልግሎት ይኸውን ልብኻ ድገዝኣካ እሞ ምስ ኣምላኽ ዘሎካ ርክብ ከም ናይ ቅድም ኣይከውንን። ጉያ፣ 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 ጉያ ጥራይ ይበዝሕ። ንነብስና ክንፍትሽ ኣሎና ኩሉ ሳዕ። ምስ ኣምላኸይ ከመይ ኣለኹ? ምኽንያቱ ኣገልግሎትና ፍረ ናይቲ ምስ ኣምላኽ ዘሎና ርክብ ክኸውን ኣሎ። ፍረ ናቱ፣ ውፅኢት ናቱ ንሕና መሊእናስ ንኻልኦት ሕያዎት መገብቲ ክንከውን ኣሎና። ዝመላእናዮ፣ ካብ ኣምላኽ ዝተቐበልናዮ፣ ምስ ኣምላኽ ጠቢቕና ክኸውን ይግብኦ። ስለዚ ኩሉ ሳዕ ኣገልጋሊ ከም ኣገልግሎትና፣ ኣገልግሎትና ከይቅድም ክንፈርሕ ኣሎና። ክቕድም ዘሎስ ምስ ኣምላኽ ምጥባቕና እዩ። ነቶም 12 ክመርጾም ከሎ ከምኡ እንዲ ድብል ሓቂ ኩላትና ንፈልጦ ኢና። ምስኡ ንኽኾኑ እዩ መጀመርያ መሪጽዎም። ንኽምህሩ ንኽፍውሱ ኣይኮነን፣ መጀመርያ ምስኡ ክኾኑ። ስለዚ መጀመርያ ምስኡ ንኽትከውን እዩ። ድሕሪኡ ኸ መጀመርያ ምስ ኣምላኽ ምጥባቕና ፈሊጥናስ ድሕሪኡ ዕላማይ ከ እንታይ እዩ? ንምንታይ እየ ዘገልግል ዘለኹ? ዕላማና ኩሉ ሳዕ ንእግዚኣብሔር ንኸነኽብሮ ክኸውን ክኽእል ኣለዎ። ሓንሳብ ከይተረድኣና ኣብቲ መዓይቲ ኣምላኽ ዝብል እዚ ነሕልፎ ትምህርቲ መደብ ንስጋና ኢልና ነገልግሎ ነገር ክህሉ ከም ዝኽእል ንምህር ኣሎና። ንገለ ጥቕሚ፣ ንገለ ረብሓ፣ ምናልባት ንዓና ከኽብሩና፣ ምናልባት ንሕና ክንረአ፣ ምናልባት ንሕና እወ ክጣቕዑልና ሰባት ከይነገልግል ዕላማና ኩሉ ሳዕ እንታይ ምዃኑ ክንርኢ ይግብኣና። ቀጺሉ ንኻልኦት ከነኽብር ይግብኣና። ከም ኣገልግሎት፣ ከም ኣገልገልቲ ኣሕዋተይ ንኻልኦት ከነኽብር ይግብኣና። እንታይ እዩ ንኻልኦት ምኽባር? ንመን እዮም ከዞም ካልኦት ከነኽብሮም ዝግብኣና? ሓደ ክዛረብ እየ። ቅድሜና ዝሰርሑ ሰባት እንድሕር ኣለዉ፣ ንሶም ዝያዳ ከነኽብሮም ኣሎና። ምኽንያቱ ጎዮም፣ ጎዮም፣ ጎዮም ደብጽሑልና ነገር ኣሎ። ኣብቲ ንሶም ዝሰርሕዎ ኢና ንሕና እውን ንነድቕ። ስለዚ ንሳቶም ሳክሪፋይስ ዝገበርሉ፣ መስዋእቲ ዝገበርሉ ገለ ስለ ዘሎ እዩ፣ ድሕሪኡ እዩ ካብኡ ተበጊስና እንዲና ንቕጽል ዘለና። ንዕኦም ፍሉይ ኣኽብሮት ክንህብ ይግባኣና። ካልኣይ ከ መራሕቲ ቤተ ክርስቲያን፣ ኣገልገልቲ ልዕሌና ዝኾኑ፣ ሓደ ግዜ የፍርሓካ እዩ። ኣብ ኣገልግሎት ብዙሕ ንኣቱ እሞ ዝያዳ እናኣተና ክንከይድ ከለና ነንሕድና ዘይነኽብር፣ እቲ ሓደስ ነቲ ሓደ ዘየኽብሮ ከይከውን ክንጥንቀቕ ኣዝዩ ይግባእ። ክንድቲ ብዛዕባ እቲ ንስኻ ተገልግሎ ክኽበረልካ ትደሊ፣ ናይ ካልኦት ኣገልግሎታት እውን ከምኡ ከተኽብር ዓቢ በረኸት እዩ። ስለዚ ኳየር ናትና ኣገልግሎት ከምቲ ንሕና ክኽበረልና ትደሊ፣ ነቶም ካልኦት ሚኒስትሪ፣ ነቶም ካልኦት ጉጅለታት እውን ክኽበረሎም ክንቃለስ ይግብኣና። ነዚኣ በዛ ትስዕብ ስእሊ ከርእየኩም ደስ ይብለኒ። ክገልጾ ደልየ ዘለኹ ሓሳብ ኣሎ ኣብዚ። እዚ ኣብ ቤት ምግቢ ምዃኑ፣ ኣብ ሓደ ሬስቶራንት ምዃኑ ይረኣየና ኣሎ። ኣብዚ ዘለዉ ሰባት ገሊኦም ኮፍ ኢሎም ዝምገቡ እዮም። እቲ ጸሊም ተኸዲኑ ዘሎ ድማ ኣገልጋሊኦም እዩ። ክደግመ፣ ኣገልጋሊ እዩ። መኖም ይዓቢ? እቶም ኮፍ ኢሎም ዘለዉ ዶ ወይስ እቲ ደገልግል ዘሎ? ብርግጽ ጎይታ ብዛዕባ እዚ ተዛሪቡ ኣሎ፣ ሓቀይ? ኣብ ሉቃስ ምዕራፍ 22 ቁጽሪ 27 ከምኡ ኢሉ ኣሎ። መኖም ይዓቢ? እቲ ኮፍ ኢሉ ዝምገብ ዶ ወይስ እቲ ዘገልግል ዘሎ? እወ፣ ብርግጽ ጽቡቕ ክዳን ተኸዲኑ ኣሎ፣ ምኽንያቱ ሕጊ ኣሎ፣ ናይቲ ሬስቶራንት፣ ናይቲ ቤት ምግቢ ሕጊ ኣሎ። እንተኾነ ግን እቲ ኮፍ ኢሉ ዝምገብ ይዓቢ። እዚኣ ክትርድኣና ብጣዕሚ እየ ዘደሊ። ኣገልገልቲ ኮይንና ክንወጽእ ከለና፣ ኣብ ኣገልግሎት ጠጠው ክንብል ከለና፣ እቲ ነገልግሎ ሰብ ይዓቢ። ሓንሳብ እቲ ሰብ እውን ከምኡ ኣይርድኦን እዩ። እቲ ዘገልግል ዘሎ ዝዓቢ እዩ ዝመስሎ። ቃል ኣምላኽ ግን ከምኡ ኣይኮነን ዝብለና። ከነገልግል ከለናስ ንሕና ኢና ንትሕት ዘለና። ንሕና እንታይ ኢና? ዌይተርስ። ንሕና እንታይ ኢና? ኣብ ቤት ሬስቶራንት፣ ኣብ ቤት ምግቢ ኣገልገልቲ። ኮፍ ኢሉ ዝበልዕ ዘሎ ድማ ካባና ይዓቢ። ስለዚ ነቶም ኮፍ ኢሎም ዘለውን ከነኽብሮም ኣለና። ብኡ ምርዳእ እንተተረዲኡና፣ ንሶም ክኸብሩ ኣለዎም እንተ ደኣ ኢልና፣ ንዖም ኣኽቢርና ኢና ነገልግሎም ማለት እዩ። ብዛዕባ እዚ ገለ ድሓር እውን ክንትንክፍ ኢና። ራብዓይ ክንሪኦ ደሊ፣ እንድሕር ኣገልገልቲ ኮይና፣ ከም ኣገልገልቲ ንኻልኦት ከነፍሪ ኣሎና። ከም ኣገልገልቲ ሲ ድሕሬና ንዝመፁ ከነፍሪ ኣለና። እቲ ዝወሓደ ዘገልግል ካልእ ሰብ ዘየፍረየ ሰብ እዩ። ምክንያቱ ብግዜኡ ጥራይ ኣገልጊሉ፣ ድሕሪኡ ግና ነቲ ዝጀመሮ ኣገልግሎት ዝቕጽሎ የብሉን። ኣብ መጽሓፍ ቅዱስ እሞ ንርአ ምልስ ኢልና፣ ገሊኦም ኣፍርዮም እዮም ሓሊፎም። ነቶም ዘፍርይዎም ድማ ብጣዕሚ ጽቡቕ ገይሮም እናምሃሩ እናዕጠቑ ነቲ ዕዮ ዝጀመርዎ ከም ዝቕጽሉ ገይሮሞም። እወ፣ ቀጺሉ ድማ ገሊኦም ድማ ከምኡ ግን ክህቡ ኣይከረክቡ ኣይከኣሉን። በዓል ጳውሎስ ይትክኡ እዮም ነይሮም፣ ተኪኦም እዮም ሓሊፎም። ጎይታ የሱስ ባዕሉ ኣገልግሎቱ ኣረኪቡ ኣፍርዩ እዩ ሓሊፉ። ስለዚ ካልኦት ከነፍሪ ክንክእል ኣሎና ከም ኣገልገልቲ። ሓምሸይቲ ነጥቢ፣ እታ ናይ መጨረሻ ኣብዛ ርእሲ እዚኣ ክንዛረባ ንደሊ፣ ምጽባይ ዝበሃል ነገር እዩ። ኣገልገልቲ ከለና ክንጽበ ኣዝዩ የድልየና። ብዛዕባ ኣገልግሎት፣ ብዛዕባ ኩሉ ኣገልግሎት ኢና እዚ ንሕዝ ዘለና። ከም ዘመርቲ እውን ኮይና ክንጽበዮ ዘለና እዋናት ኣሎ። ሓንሳብ ኮፍ በል ተተባሂልካስ ኮፍ ትብል፣ ጽናሕ እንተተባሂልካስ ምጽናሕ እትኽእል ክትከውን ከመይ ዓብዪ በረኸት እዩ። ምጽባይ ግን ቀሊል ኣይኮነን። ቆልዓ ከለኹ እንድሕር ዝፈትዎም ኣዕሩኽ መጹ ኣለዉ፣ ተቋጸርኮም ሰባት ክሳዕ ዝመጹ ዓቕለይ ይጸበኒ እሞ ክመላለስ ከለኹ ኣደይ ምናልባት በቲ ቬትሮ ክርኢ ምስ ረኣየትኒ፣ "ድሕር መጺኦም እኮ ክኣትዉ እዮም፣ ኣይምለሱን እዮም፣ እስኪ ኮፍ በል" ትብለኒ ነይራ። ሓቂ እዩ፣ ምጽባይ ግን ናይ ሓቂ ከቢድ እዩ። ግና ምጽባይ ከመይ ዓብዪ ፍረ እዩ ዝህበካ። ከይተጸበኻዮ ዝመጽእ ነገር ጽቡቕ ኣይከውነን። ከም ኣገልገልቲ ሓደ ኣገልጋሊ ክመሃሮ ዘሎ ነገር ምጽባይ ዝበሃል ነገር እዩ። ኣብ ኣገልግሎትና ክንጽበ ይግባኣና። ብዛዕባ ብዙሕ ነገራት ድሓር ክንዛረብ ኢና፣ ንዘመርቲ ዝምልከተና። መዝሙር ከነውጽእ ድዩ ክንጽበ ይግባኣና ይኸውን። ኣብ ገለ ቦታ ክንገይድ ክንዓይ ድዩ ክንጽበ ይግባኣና ይኸውን። ሓደ ውላድ ኣብ ማህፀን ኣዲኡ 9 ወርሒ ዝቕመጥ ብፕላን እዩ። እግዚኣብሔር ብፕላን እዩ። ክትጽበ ኣለዋ ድዩ? እወ፣ ቅድሚ 9 ወርሒ እንተኾነ ኸ ጽቡቕ ኣይኮነን። ተጸብያ፣ ተጸብያ፣ ተጸብያ ግና ትወልዶ። ኣብቲ ግዜኡ ዝመጽእ ከመይ በረኸት ኣለዎ። ናይ ዳዊት ግርም ይብለኒ። ከይሓሰበ ከሎ ተጸዊዑ ኸይዱ። ጸዊዖሞ፣ ካብቲ በረኻ ጸዊዖሞ። ምስ ተጸውዐ ድማ ሓደ ነቢይ ነይሩ። እቲ ነቢይ ድማ ኣብ ርእሱ ዘይቲ ለኺሉ እሞ እንታይ ኢልዎ? "ንስኻ ንጉስ ኢኻ" ኢሉ። ንጉስ ገይሩ እኳ እግዚኣብሔር፣ እግዚኣብሔር ኢሉ ይኹን ኢሉ። ሕሰብዎ እሞ፣ ንጉስ ኮይንካ ተባሂልካስ ሕራይ የቐንየለይ ኢሉ ከይዱ ናብ በረኻ። ድሕሪኡ በቃ ንጉስ ኮይነ እንድየ ክብል ኣይትሪኦን። ይጽበ ነይሩ። ክሳዕ ክቐትሎ ኣብ ኢዱ ኣብ ጠጠው ኣብ ዝበለሉ ግዜ ቅተሎ ክብሎ ከሎ ኣይቀትሎን እየ፣ እጽበ። ኣይገርምን? ምጽባይ ተጸቢዩ ኸ ረኺብዋ ዶ ይረኽባን? እቲ እግዚኣብሔር ዝበለካ ትረኽቦ ኢኻ፣ ኣይተርፍን እዩ። ግና ክትጽበ እንተሎካ ክትጽበ ኣሎካ። እወ ተዋሂቡካ ኸውን እዩ፣ ነቲ ዝተዋህበካ እውን ምጽባይ ዝበሃል ነገር። እታ ካልአይቲ ብጣዕሚ ድፈትዋ ብዛዕባ መዝሙር ኣገልግሎት ድማ ክትጠቕመና እትኽእል ብዛዕባ ናይ ጳውሎስን ሲላስን መዝሙር እዩ። ጳውሎስን ሲላስን ገሪፎሞም ይብል። ድሕሪ ኩሉ መግራፍ ኣብ ቤት ማእሰርቲ ኢዶምን እግሮምን ኣሲሮም ኣቕሚጦሞም ነይሮም። ኣብቲ ፍርቂ ለይቲ ምስ ኮነ ይብል እቲ ቃል ኣምላኽ፣ ከመስግኑ ብዜማ ከመስግኑ ጀመሩ ይብል። እዚኦም ሰባት እዚኣቶም ተሃሪሞም ተገሪፎም ክዝምሩ ከለዉ ንዘመርቲ እየ ክሓትት ሕጂ። ይመስለኩም ዶ ጥዑም ዜማ፣ ጥዑም ድምፂ በና ዓለም ንሰብ ዝሰምዖ ጥዑም ዜማ ክኸውን ይኽእል? ተገሪፍካ ተሃሪምካ ኣይመስለንን። ናቱ ኣዘማምራ ኣርት ኣለዎ፣ ጥበብ የድልዮ። ወላ ጠጠው ኢልካ ክትዝምር ኣለካ፣ መዓስ ተኣሲርካ እግርኻ ጠጠው ኢልካ ክትዝምር ከለኻ፣ ካብ ሳምቡእካ ከም ዝተኸፊቱ ክትዝምር ከለኻ ምናልባት ጥዑም ይወፅእ። ዝተገርፈ፣ ዝተሃርመ፣ እግሩ ኢዱን እግሩን ዝተኣስረ ሰብ ጥዑም ዜማ ዘለዎ ከውፅእ ኣይክእልን ይኸውን። ዘመርቲ እውን ኣይመስለንን ኣገልግሎቶም። ግና ሓደ ነገር ነይሩ። እዚ መዝሙር እዚ ግና ካብ ሰማይ መልሲ ዘምፅእ መዝሙር ነይሩ። ምድሪ ኩሉ ዘንቀጥቀጠ መዝሙር ነይሩ። ነታ ዝነበርዋ ቤት ማእሰርቲ ኣንቀጥቂጥዋ። ምስ ኣንቀጥቀጣ ኸ መቑሕ ናይ ኩሎም ካብ ኢዶም ከም ዝወደቐ ይነግረና። ማዕፁ ከም ዝተኸፍተ ይነግረና። ሕጂ ኣሕዋተይ ክሓተኩም፣ ናይ ኩሎም መቑሕ ተሰይሩ፣ መን ሰባሪ እዩ? መን እዩ ኣውዲቑሎም? እግዚኣብሔር። መን እዩ ዘንቀጥቅጦ ዘሎ? እግዚኣብሔር። ማዕፁ ተኸፊቱ፣ መን እዩ ዝኸፍቶ ዘሎ? እግዚኣብሔር። ከምዚ ተኸፊቱ ምስ ረኣኻ እንታይ ኢኻ ክትገብር ዘሎካ? ከም ሰብ ክትሃድም፣ ከም ሰብ ክትወፅእ፣ ክትጎይ፣ ምክንያቱ እግዚኣብሔር እዩ ድበካ ዘሎ። ግና ኮፍ ኢሎም ተጸቢዮም። ኣሕዋተይ፣ ናይ ጳውሎስን ሲላስን ኣይኮነን ዝገርመኒ፣ ዝያድኡ ድማ ዝገርመኒ፣ ናቶም እውን ይገርም እዩ። ዝያድኡ ግና ዝገርመኒ ናይ መን መሲልኩም? እቶም ካልኦት እሱራት ከ? እቶም ካልኦት ምናልባት ገሊኦም ሰብ ቀቲሎም ይኾኑ፣ ምናልባት ገሊኦም ሰሪቆም ይኾኑ፣ ክንደይ ዓመት ከም ተኣስሩ ኣይንፈልጥን። ከምኡ ከሎ ካብ ኢዶም መቑሖም ምስ ተኸፍተ እንታይ ገብሩ ነይርዎ? ክኸዱ። ግና ኩሎም ኮፍ ኢሎም። እንታይ እዩ ኮፍ ኣቢልዎም? ዝገርም ንእግዚኣብሔር ኣምላኽ ከርኢ ዝኽእል መዝሙር። ስዑ ኮፍ ኢሎም ተጸቢዮም። ብምጽባዮም ድማ ነቲ ሓላዊ ቤት ማእሰርትን ንቤተሰቡን ምድሓን ከም ዝኾነ ንፈልጥ። ምናልባት ሓንሳብ ዝተኸፍተ ማዕጾ ከሎ ዝመስለካ እውን ሓንሳብ ተኸፊቱ እንዳረኣኻዮ እውን እየ ክብል ደልየ። ከም ኣገልጋሊ ተጸበ። ከመይ ጌርና ኢና ኣገልግሎትና ነመሓይሾ? ካብቲ ዘሎናሲ ክንልዕል ኣሎና። ገለ እናበልናስ ናብ ዝለዓለ ክንከይድ ኣሎና። ሓቀይ ዝኾነት ኣገልግሎት እነገልግላ ዘሎና፣ ዝኾነ ኣገልጋሊ እናመሓየሽኩ ከይድ ኣለኹ፣ ኣብ እዋንሲ ዝበለጸ ነገር ዶ ኣገልግል ኣለኹ፣ ብኣገልግሎት ዓቢ ዘለኹ ክብል ክኽእል ኣሎ። ከም ናይ መዝሙር ኣገልግሎትና ናይ ኳየር እውን ከነመሓይሾ ዘሎና ነገራት ኣሎ። ብዛዕባ ኣገልግሎት ግና ኢና ጠቕላላ ክንዛረብ። ሓደ ዝመሓየሽ ከም ዘሎ ንፍለጥ። እንታይ ዝብል ዘለኹ? በቃ እንድሕር ኢልካ ከምዚ ወዲእኻዮ ካብ ሓንጎልካ፣ ከመሓይሽ ኣለኒ፣ ከጸብቆ ኣለኒ እትብሎ ነገር ክህልወካ ከሎ ግና ንዕኡ ትቃለስ። ስለዚ መጀመርያ ምፍላጥ እዩ። ገና ዘይበጻሕናዮ ነገር ኣሎ። ብዛዕባ ኣገልግሎትና እሞ ንሕሰብ፣ ናይ መዝሙር ኣገልግሎት ገና ኣይጀመርናዮን ጽቡቕ። ስለዚ ክዓቢ ክኽእል ኣለዎ። ካልኣይ፣ ምዕባይ ከም ዘድልዮ ምፍላጥና ጥራይ ግን እኹል ኣይኮነን። እንታይ ደኣ? ትምህርቲ ንውሰድ። ብዛዕባ እቲ እነገልግሎ ነገርሲ ከነብስሎ፣ ጽቡቕ ነገር ምእንቲ ከነገልግል ከደድሊ ትምህርትታት ንቕሰመሉ። ብዙሕ መገድታት ኣሎና ትምህርቲ ክንወስደሉ ንኽእል። ሓደ ሓደ ነገር ድሓር ክንዛረብ ኢና። ብዛዕባ መዝሙር ሕጂ ሲ ከመይ ገይረ እየ ናይ መዝሙር ኣገልግሎተይ ዘመሓይሾ? እዘ ይመሃር። ሳልሳይ፣ ድሓር እቲ ንኽእሎ ንገብር። ነቲ ተማሂርናዮ ዘለና ኣብ ተግባር ነውዕሎ፣ ንቃለስ፣ ግዜ ንሃቦ። ንኸተመሓይሽ ግዜ ክትስዋእ ኣሎካ። ድሕሪኡ ቀጺሉ ብዛዕባኻ ገምጋም ክትወስድ ኣሎካ። ንባዕልኻ ክትግምግሞ ክትክእል ኣሎካ። ኣሕዋተይ፣ ጽቡቕ ጥራይ ዘለኻ እንድሕር መስለካ ኣሎ፣ ገምጋም ናትካ እንድሕር ዘይወሲድካ ኣይከተመሓይሽን ኢኻ። ከመይ ጌርና ገምጋም ንውሰድ? ገለ ሒደት ደይዛረብ። ሳላ ቴክኖሎጂ ሕጂ ንምሳሌ ቪድዮ እተቐድሐ ምርኣይ ከመይ ዝበለ ገምጋም ክበካ ኽእል ንበል። ኣገልጊልና ከም ኳየር ዘገልገልናዮ እንተ ንርኢ ባዕልና፣ ኳየር እውን ብሓንሳብ ኮይኖም እዮም ኮፍ ኢሎም ክግምግሙ። ብግልኻ ዲኻ ድማ ተቐድሐ ትርኢኻ፣ ኣነስ ኣበይ ኣለኹ ኢልካ ክትርኢ ዝገርም እዩ። ዝኾነ ስእሊ እንድሕር ሂበኩም፣ እንድሕር ናትኩም ስእሊ ኣለኹማ፣ መጀመርያ ትሪኦ ንባዕልኹም እዩ። ቪድዮ እንተሎ መጀመርያ ትሪኦ ንባዕልኻ እዩ። ግና ኣረኣእያኻ ግና ንኸተመሓይሽ ኢልካ እንድሕር ትርኢ ኣለኻ ፍሉይ እዩ። እንታይ ከጸብቕ፣ ኣብዚኣስ እንታይ ተጋግየ፣ ኣብዚኣስ ካብታ ዘላ እንታይ ከመሓይሻ ኢልካ ገምጋም ክትርኢ ኣዝዩ ድላይ እዩ። ሓንሳብ ግን ብተዋስኦ ጌርና ኣቕሪብናዮ ኣለና። ናይ ባዕልኻ ነዃዕ ከይትርኢ ትኽእል ኢኻ። እንታይ ማለተይ? ናይ ባዕልኻ ጌጋ ክትርኢ ቀሊል ኣይኮነን። ምክንያቱ ንስኻ እቲ ትኽእሎ ኢኻ ትገብር ዘለኻ። ነቲ ትኽእሎ ምስ ገበርካ ግና ድሕሪኡ ሰባት ገምጋም ክህቡኻ፣ ሓምሸይቲ ምቕባል ከመይ ጽቡቕ እዩ። ሰባት ኣብ ዝኾነ ጽፍሒ ኣገልግሎት እነገልግል ሰባት ክመኽሩና እንተ ንጽበ ከመይ ጽቡቕ እዩ። ኣብነት ክበኩም እየ። ኣብ ቤተ ክርስቲያን ከገልግል ከለኹ፣ ክሰብኽ ከለኹ ናብዝን ናብዝን እየ ዝኸይድ። ክኸይድ ከለኹ ምናልባት ከም ገለ ጁባይ እንድሕር ብትኽክል ዘየሎ ወይ ክራቫታ ገይረዮ ዘለኹ እንድሕር ቁሩብ ተጠውዩ፣ ካብቲ ኩሉ ሚእትን ገለን ዝኸውን ሰብ መን ከም ዝኸብዶ ክነግረኩም። መን ዓቕሉ ከም ዝጸቦ ዝያዳ ኩሉ ሰብ፣ ኩሉ እኮ ይርኢ ኣሎ። ግና እታ ክትእርመኒ ከምዚ ትብል ኮፍ ኢላ መን እያ መሲልኩም? በዓልቲ ቤተይ እያ። ኩሉ ዶ ይርኢ የለን? ንምንታይ ደኣ ንሳ ብዛዕባኡ ከምኡ ተገዲሳ ትብለኒ? ምልክት ትህበኒ ንምንታይ? ምኽንያቱ ስለይ ስለ ትግደስ፣ ናተይ ኣዝያ ጽቡቕ ስለ ትደሊ፣ ክሰምዓ ከም ዝኽእል ከኣ ስለ ትኣምን። ስለዚ እቲ ክሰምዕዎ ትኽእሉ፣ እቲ ልብኹም ድሃብኩምዎ፣ እቲ ዝፈልጠኩም፣ እቲ ዝቐርበኩም ሰብ ንዕኡ እንተ ትሓቱ ከመይ ዝበለ ገምጋም የምጽእ? ንዓይ ከኣ ከምኡ። ገምጋም እናሃቡና ኢና ናብ ዝበለጸ ከነምጽኦ እንኽእል። ሰብ ነጻ ኮይኑ ምዝራብ ስለ ዘይክእል ባዕልና ኢና መጀመርታ እንተንሓቶ ዝቐልል። ከመይ ጽቡቕ እዚ። እንታይ ድብል ዘለኹ? ከመይ ኣለኹ ኢልካ ንሰባት እንተትሓቶም ባዕልኻ ይቐሎም ክነግሩኻ። እምበር ንሰብ ምንጋር ከቢድ እዩ። ነቶም ዝቐርቡና፣ ነቶም ክመኽሩና ዝኽእሉ ሲ ከመይ ኣለኹ ኢልና ንሕተቶም። ኣገልግሎትና ድማ በዚ ይመሃር።